إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، وصفيه من خلقه وخليله، بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين. فصلاة ربي وتسليماته عليه وعلى آله وصحبه ومن استن بسنته واقتفى أثره واتبع هداه إلى يوم الدين. وبعد. ዝኸበርኩም ኩልኹም ተኸታተልቲ፣ السلام عليكم ورحمة الله وبركاته. መደብ ተፍሲር እናቐጸልና ኢና። إن شاء الله تعالى ኣብታ ብድሕሪኣ ዘላ ሱራ፣ ሱረቱ ናዚዓት ንሓልፍ إن شاء الله تعالى። መጀመርያ ነዛ ሱራ እዚኣ ክንቀርኣ ኢና፣ ድሕሪኡ ድማ إن شاء الله ኣብቲ ትንተናና ንኣቱ። أعوذ بالله من الشيطان الرجيم. بسم الله الرحمن الرحيم. والنازعات غرقا. والناشطات نشطا. والسابحات سبحا. فالسابقات سبقا. فالمدبرات أمرا. يوم ترجف الراجفة. تتبعها الرادفة. قلوب يومئذ واجفة. أبصارها خاشعة. يقولون أئنا لمردودون في الحافرة. أإذا كنا عظاما نخرة. قالوا تلك إذا كرة خاسرة. فإنما هي زجرة واحدة. فإذا هم بالساهرة. هل أتاك حديث موسى إذ ناداه ربه بالواد المقدس طوى. اذهب إلى فرعون إنه طغى. فقل هل لك إلى أن تزكى وأهديك إلى ربك فتخشى. فأراه الآية الكبرى فكذب وعصى. ثم أدبر يسعى فحشر فنادى فقال أنا ربكم الأعلى. فأخذه الله نكال الآخرة والأولى. إن في ذلك لعبرة لمن يخشى. أأنتم أشد خلقا أم السماء بناها رفع سمكها فسواها وأغطش ليلها وأخرج ضحاها والأرض بعد ذلك دحاها أخرج منها ماءها ومرعاها والجبال أرساها. متاعا لكم ولأنعامكم فإذا جاءت الطامة الكبرى يوم يتذكر الإنسان ما سعى وبرزت الجحيم لمن يرى فأما من طغى وآثر الحياة الدنيا فإن الجحيم هي المأوى. وأما من خاف مقام ربه ونهى النفس عن الهوى فإن الجنة هي المأوى. يسألونك عن الساعة أيان مرساها فيم أنت من ذكراها إلى ربك منتهاها. إنما أنت منذر من يخشاها كأنهم يوم يرونها لم يلبثوا إلا عشية أو ضحاها. እዛ ሱራ እዚኣ ሱረቱ ናዚዓት ትበሃል። እሳ እውን ኣብ መካ ዝወረደት ሱራ እያ። ኣላህ ስብሓነሁ ወተዓላ እዛ ሱራ እዚኣ ክጠቕሳ ከሎ ድማ በቶም መላኢካ ገይሩ እናመሓለ ይጠቅስ ኣሎ ማለት እዩ። ወናዚዓቲ ገርቃ፣ ናዚዓት እቶም መላኢካ ንትንፋስ ወዲ ሰብ ንኽወስዱ ብሓይሊ ዝምንዝዑ። ኣላህ ስብሓነሁ ወተዓላ ኣርዋሕ በኒ ኣደም ናይ ደቂ ሰብ ሩሕ ክትምንዛዕ እንከላ መን እዩ ዝወስዳ፣ መን እዩ ዝምንዝዓ? ኣላህ ስብሓነሁ ወተዓላ መላኢካ እዩ ዝውክል። እዞም መላኢካ እዚኦም ስራሕ ኣለዎም። ካብቲ ስራሖም ድማ እንታይ ማለት እዩ? ሩሕ ናይ ወዲ ሰብ ክመውት እንከሎ ዝምንዝዑ ማለት እዩ። ፈላህ ስብሓነሁ ወተዓላ ወናዚዓቲ ገርቃ፣ መን እዮም እዞም መላኢካ እዚኦም? ሩሕ ናይ ወዲ ሰብ ብሓይሊ ዝምንዝዑ ንሶም ይጠቅስ ማለት እዩ። ክምንዝዑ ከለዉ ድማ ነቲ ኸሓዲ ብሓይሊ እዮም ድምንዝዖ። ናይ ሙእሚን ክኸውን ከሎ ትንፋስን ሩሕን ግን ብልምሉም ኣወፃፅኣ ልክዕ ከም ትንፋስ ተተንፍስ ዘለኻ ገይሩ ኣላህ ስብሓነሁ ወተዓላ ኣፍኪሱ ንሙእሚን የውፃሉ ማለት እዩ። ወናሽጣቲ ነሽጣ እውን ንመን እዩ? ነቶም መላኢካ። እዞም መላኢካ እውን እቲ ኣላህ ስብሓነሁ ወተዓላ ዝኣዘዞም ብቕፅበት ነቲ ኣርዋሕ ወይ ከዓ ነቲ ሩሕ ናይ ትንፋስ ናይ ወዲ ሰብ ዝምንዝዑ ማለት እዩ። ክምንዝዑ ከለዉ እውን ከምቲ ተኣዘዝዎ እንከይደንጎዩ ብቕፅበት ነዚ ነገር እዚ እውን ይፍፅሙ። ወሳቢሓቲ ሰብሓ፣ እሶም እውን ገና እቶም መላኢካ እዮም። ኣላህ ስብሓነሁ ወተዓላ እዞም መላኢካ ድማ ኣብ መንጎ ሰማይን መሬትን ኮይኖም ይሕምብሱ፣ ብምሕምባስ ይንቀሳቐሱ ማለት እዩ። ወሳቢሓቲ ሰብሓ፣ ላዕልን ታሕትን እናበሉ ኣብ መንጎ ሰማይን ምድርን ይሕምብሱ። ፈሳቢቃቲ ሰብቃ፣ ከምኡ እውን ንሩሕ ሙእሚን ንጀና ከእትዉ እውን ይቀዳደሙን ይጓየዩን ይመላለሱን። ፈሳቢቃቲ ሰብቃ መን እዮም? እዚኦም እውን እቶም መላኢካ እዮም። ፈኢዘን ኣላህ ስብሓነሁ ወተዓላ እዞም መላኢካ እዚኦም እቲ ናቶም ገለ ኩሎም ዘይኮኑ፣ ጠብዓን መላኢካ ነናቶም ስራሕ ኣለዎም። እሞ እቶም ንሩሕ ወዲ ሰብ ከመይ ገይሮም ይምንዝዑ፣ ከመይ ገይሮም ተቐላጢፎም ነዚ ነገር እዚ እውን ከምቲ ኣላህ ስብሓነሁ ወተዓላ ዝሃቦም ዝኣዘዞም ገይሮም ዝንቀሳቐሱን ዘብፅሑን ማለት እዩ። ንወዲ ሰብ ትንፋሱ ንጀና እንተ ደኣ ኮይና ተጓዮም ተቐላጢፎም ጀና የእትዉ፣ ናብ ካልእ እንተ ደኣ ኮይና እውን የብፅሕዋ ማለት እዩ። ፈልሙደቢራቲ ኣምራ፣ ከምኡ እውን እዞም መላኢካ እዚኦም ትእዛዝ ኣላህ ስብሓነሁ ወተዓላ ኣብ እቲ ዝኣዘዞም የመሓድሩ። እታ ካብ ሰማይ ናብ መሬት ዝመሓላለፍ ትእዛዛት እንተ ደኣ ኣሎ ኮይኑ ንዕኡ ተሰኪሞም የበጻጽሑ። ኢዘን تدبر الأمر من السماء إلى الأرض፣ ካብ ሰማይ ናብ መሬት በቲ ተኣዘዝዎ ነቲ ትእዛዛት ከም ግቡእ ገይሮም እዞም መላኢካ እዚኦም የመሓድሩ ማለት እዩ። يوم ترجف الراجفة تتبعها الرادفة። እዚ ካብቲ ምልክታት መጀመርያ ናይ የውም ልቅያማ መዓልቲ ዝመጻሉ ማለት እዩ። መንፋሕቲ ናይ ታቱላ ዝንፍሓሉ፣ يوم ينفخ في الصور ማለት ኣላህ ስብሓነሁ ወተዓላ ብየውም ልቅያማ ክኣቱ እንከሎ ክልተ መንፋሕቲ ኣለዋ ማለት እዩ። እታ ሓንቲ መንፋሕቲ ኩሉ ፍጡር ዘብኡ ዝሞተላ፣ እታ ካልኣይቲ ድማ ክትንፋሕ እንከላ ታቱላ እውን ኩሉ ዝሞተ እውን ይትስኣላ ማለት እዩ። ፈላህ ስብሓነሁ ወተዓላ እዚአን ክልቲአን ኣብዚ ኣያ እዚኣ ጠቒስወን፣ يوم ترجف الراجفة تتبعها الرادفة። እታ መጀመርያ መንፋሕቲ ምስ ተገበረት፣ እታ ካልኣይቲ ድማ ትስዕባ ማለት እዩ። እሳ እውን ክልቲአን ይኾና ማለት እዩ። النفختان الأولى والثانية፣ እታ ቀዳመይትን እታ ካልኣይትን መንፋሕቲ ናይ ሱር ናይ ታቱላ ይኸውን ማለት እዩ። قلوب يومئذ واجفة። ኣብዛ መዓልቲ እዚኣ ልቢ ወዲ ሰብ፣ ልብታት ኩሉ ክፈርህ እዩ። ምኽንያቱ እቶ እቶ ኮይኑ የውም ልቅያማ ኣትዩ፣ እታ ሞት እውን እንሀልካ ኩሉ ፍጡር ዘብኡ ህይወት ዝለበሰ ይመውት። ብጀካ ኣላህ ስብሓነሁ ወተዓላ ዝተርፍ የለን። ድሕሪኡ ድማ ከም እንደገና ኣላህ ስብሓነሁ ወተዓላ ነዚ ኩሉ ዝሞተ እውን ብሓንሳእ የተንስኦ ማለት እዩ። ስለዚ ሽዑ እንታይ እዩ ተረኺቡ ዘሎ? የውም ልቅያማ ከም ዝመጸት ኩሉ እውን ክርዳእ ይጅምር ማለት እዩ። እንሀልካ ልቢ ወዲ ሰብ እውን ክወቅዕ ክፈርህ ይጅምር። أبصارها خاشعة፣ ብፍርሃት ዝኣክል ድማ ኣዒንቲ ሰብ ኩሉ ንታሕቲ ይጥምት። ውርደትን ሕስረትን ከም ዘሎ ሎም መዓልቲ እውን ይርዳእ ማለት እዩ። ምኽንያቱ ኩላህና እንተ ደኣ ርኢና ኣብ ቅድሚ ኣላህ ስብሓነሁ ወተዓላ ወላ እቲ ሙእሚን ዝበሃል ንገዛእ ርእሱ እውን ኣነስ ከምቲ ዝግባእ ኣየመስገንኩን፣ ከምቲ ኣላህ ስብሓነሁ ወተዓላ ዝኣዘዘኒ ሙሉእ ዘይጉዱል ገይረ ኣይፈጸምኩን እናበለ ስለ ዘተሓሳስቦ እውን ኩሉ ኣብ ቅድሚ ኣላህ ስብሓነሁ ወተዓላ ብትሕትናን ብውርደትን ብኩሉ ናይ ፍጡር ትሑት ከም ምዃኑ፣ ኣላህ ስብሓነሁ ወተዓላ እውን ልኡልን ክቡርን ከም ምዃኑ ዘርኢ ነገራት ብኸምኡ እዩ ዝቐርብ ማለት እዩ። ثم يقول الله سبحانه وتعالى: يقولون أئنا لمردودون في الحافرة። እቶም ሙሽሪኪን፣ እቶም ከሓድቲ፣ መልእኽቲ ነቢና ሙሓመድ ሰለላሁ ዐለይሂ ወሰለም ነጺጎም እንታይ እዮም ዝብሉ ነይሮም? ንሕናስ ጽባሕ ንግሆ ሞይትናስ እንደገና ክንምለስ ኢና ኢሎም ይኽሕዱ ነይሮም። ምስማዕ እውን ይኣብሩ ነይሮም። ካብዛ ጉድጓድ እዚኣ እምበኣር ንወጽእ ኢና። أئذا كنا عظاما نخرة፣ ኣዕጽምቲ ምስ ኮና እሞ ኸኣ ምስ በለና፣ ምስ ቆንቆነ ኣዕጽምትናስ እንታይ ምትንሳእ ደኣ ኢሎም ይኽሕዱ ነይሮም። ክሳዕ ሕጂ እውን ነዚ ነገር እዚ ዝኽሕዱ ኣይሰኣኑን እዮም ኣለዉ። የውም ልቅያማ ዝበሃል ዝመጽእ ዘይመስሎም፣ ሞይትካ እውን ምትሳእ የለን ዝብሉ ብዙሓት እዮም። ስለዚ ኣላህ ስብሓነሁ ወተዓላ የዘኻኽሮም ኣሎ እዞም ሰባት እዚኦም። ኣላህ ስብሓነሁ ወተዓላ ትማሊ ካብ ባዶ ፈጢሩካ እሞ ጽባሕ ንግሆ ነዛ ሩሕካ ዝነበረት፣ ነቲ ኣካልካ ዝነበረ ከም እንደገና ኣሓዲሱ ንኽመልሶ ዶ ኣይክእልን ይመስለካ? ይኽእል እዩ። ኣላህ ስብሓነሁ ወተዓላ መጀመርያ ንኽፈጥረካ ካብ ባዶ ዘይከበዶ ከም እንደገና ንኸተንስኣካ እዚ እቲ ዝቐለለ ዶ ኣይኮነን? يقولون أئنا لمردودون في الحافرة أئذا كنا عظاما نخرة قالوا تلك إذا كرة خاسرة። ሽዑ ቁረይሽ ይኹን እቶም ሙሽሪኪን እንተ ደኣ እዚ ነገር እዚ ተረኺቡ ግን ንሕና ብሓቂ ክሳራታት ውርደታት ማለት ኢና። لئن أحيانا الله بعد أن نموت لنخسرن፣ ክንዋረድ ኢና፣ ክንኸስር ኢና። فالله سبحانه وتعالى ይብል فإنما هي زجرة واحدة فإذا هم بالساهرة። እዚ ትንሳኤ ግን፣ እዚ ሞት ከዓ ከም እንደገና ምትንሳእ ወይ ከዓ ናይ የውም ልቅያማ ጉዳይ ንኣላህ ስብሓነሁ ወተዓላ ወላ ሓንቲ ኣይኮነትን። ሓንቲ ትእዛዝ እዩ ክእዝዝ፣ እቲ ነገር ድማ ኩሉ ክኸውን እዩ። فإنما هي زجرة واحدة፣ ሓንቲ ትእዛዝ እያ ካብ ኣላህ ስብሓነሁ ወተዓላ፣ فإذا هم بالساهرة፣ ኩሉ ፍጡር ኣብ ሓደ ቦታ ኣብ ሓደ መሬት ክርከብ እዩ። فإذا هم بالساهرة፣ ኣብ ዝባን መሬት እቲ ተቐቢሩ ዝነበረ፣ እቲ ጠፊኡ ዝነበረ፣ እቲ ተቓጺሉ ዝነበረ፣ እቲ ኣሞራ ዝበልዖ፣ እቲ ኣብ ባሕሪ ዝጠሓለ፣ እቲ እሳት ዘቃጸለቶ፣ ኩሉ ፍጡር ዘብኡ ህይወት ዝነበሮ ኣላህ ስብሓነሁ ወተዓላ ከም እንደገና ከተንስኦ እዩ፣ ኣብ ዝባን መሬት እውን ክርከብ እዩ። فإذا هم بالساهرة። فالأرض كلها الساهرة ማለት እቲ መሬት ማለት እዩ። والله ስብሓነሁ ወተዓላ እውን እዛ መሬት እዚኣ እውን ሓዳሽ መሬት ክገብራ እዩ። ኣብ ትሕቲኣ ነይሮም፣ ኣብ ልዕሊኣ ገይሩ፣ ግን ኣላህ ስብሓነሁ ወተዓላ እዛ መሬት እዚኣ ፍልይ ዝበለ መሬት ክገብራ እዩ። እሳ እታ ናይ ቀደም መሬት ኣይኮነትን፣ እንታይ ደኣ ሓዳሽ መሬት፣ ፍጹም ጌጋ ዘይተፈጸማ፣ ደም ዘይተኸስከሳ መሬት፣ ናብኣ ድማ ኩሉ ኣላህ ስብሓነሁ ወተዓላ ክእክቦ እዩ። ثم ኣላህ ስብሓነሁ ወተዓላ የዘኻኽር ማለት እዩ ንመን? ነቢና ሙሓመድ ሰለላሁ ዐለይሂ ወሰለም፣ ከምኡ እውን ንዓና። هل أتاك حديث موسى إذ ناداه ربه بالواد المقدس طوى። ብመን? ብሙሳ ዐለይሂ ሰላም። ከምኡ እውን እቲ ዘጓነፎ ክሕደት ንሙሳ ዐለይሂ ሰላም ምስ መን? ምስ ፍርዖን። ፈሙሳ ዐለይሂ ሰላም ኣላህ ስብሓነሁ ወተዓላ ክልእኮ እንከሎ በብዓይነቱ ተኣምር፣ በብዓይነቱ መርትዖ ሂቡ ናብ ፊርዖን ልኢኽዎ። ግን ፊርዖን ፈጺሙ እቲ ኩሉ ተኣምር፣ እቲ ኩሉ መርትዖታት ኣይተቐበሎን። ኣብቲ ዝነበሮ ክሕደትን ኣብቲ ዝነበሮ ብድዐን ጥፍኣትን ድማ ኣረሚነቱ ቀጺሉ። ፈላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ታሪኽ ናይ ሙሳ ኣለካ እንድዩ፣ ብዛዕባ እቲ ዘጓነፎ ነገራት እንታይ እንታይ ከም ዝነበረ ሰሚዕካ እንዲኻ ወይ ትሰምዕ ከስምዓካ ዶ? إذ ناداه ربه بالواد المقدس طوى ማለት ኣላህ ስብሓነሁ ወተዓላ ንነቢና ሙሳ ዐለይሂ ሰላም ኣብ ጥዋ ዝተባህለ ሽንጭሮ ወይ ከዓ ሩባ፣ ገፊሕ ሩባ ኣብኡ ጸዊዕዎ እዩ። እንታይ ኢልዎ ጸዊዑ? መልእኽቲ ሂብዎ፣ اذهب إلى فرعون إنه طغى። ኪድ ናብ መን? ናብ ፍርዖን ኪድ። ኬድካ ኸዓ እዚ ሰብ እዚ ስለ ተበድዐ፣ ስለ ተጋገየ፣ ስለ ዝጠፍአ፣ ክሕደት ስለ ዝመረጸ፣ እሞ እቲ ክሕደቱ ጥራይ ነብሱ ዘይኮነ ንምሉእ ህዝቡ ስለ ዘጥፍአ፣ ኪድ ኢኻ ኣዘኻኽሮ፣ መገዲ ኣላህ ስብሓነሁ ወተዓላ ሓብሮ፣ ኣብ ጌጋ ከም ዘሎ ኣበራብሮ። فقل هل لك إلى أن تزكى يا فرعون ኢልካ ንዓስኪ ከዘኻኽረካ እሞኒ ናብቲ ቅኑዕ መገዲ ንኽትምለስ፣ ናብ መገዲ ንጽህና፣ ናብ መገዲ ጽርየት ልኡልነት ናብኡ ንዓ ክመርሓካ። እንተ ደኣ እቲ ዝእዝዘካ ወይ ከዓ እቲ ዝብለካ መገዲ ሒዝካ፣ ኣላህ ስብሓነሁ ወተዓላ ከንጽሃካን ከብልጸካን እዩ። وأهديك إلى ربك فتخشى፣ ከምኡ እውን ናብ ጎይታኻ፣ ናብቲ ዝፈጠረካ፣ ናብ ኣላህ ስብሓነሁ ወተዓላ፣ ናብቲ ድልየት ናቱ ንኽመርሓካ፣ ናብቲ ንሱ ዝፈትዎ ነገር ክመርሓካ እሞ፣ ምናልባሽ ካብኡ ትፈርህ፣ ንዕኡ ተምልኽ፣ ጽባሕ ንግሆ ምእንቲ ኣላህ ስብሓነሁ ወተዓላ እንታይ ንጀና ንኸእትወካ ፈሪህካ ትእዛዛቱ ክትስዕብ እሞኒ፣ ኣብ መጨረሻ ድማኒ እታ ጀና ንኽትረክብ። وأهديك إلى ربك فتخشى። ከምዚ ኢሉ እውን ሱቕ ኣይበለን። እንታይ ደኣ? فأراه الآية الكبرى። እንታይ ገይሩ? መርትዖ ኣቕሪቡ ማለት እዩ። ያ ፍርዖን፣ እነሀልካ፣ እዚ እዩ ጭብጢ፣ እዚ እዩ መርትዖ፣ ንዓ ኣነ ዳዕዋ ክበካ እንከለኹ፣ ኣነ መርሓካን ከረድኣካን እንከለኹ፣ መልእኽቲ ኣላህ ስብሓነሁ ወተዓላ ሒዘ መጽየ ክብለካ እንከለኹ፣ ካብ ባዶ ተበጊሰ ኣይኮንኩን፣ ብዘይ መርትዖን ብዘይ ጭብጥን ኣይኮነን። እነሀልካ፣ እዚ እዩ መርትዖ፣ እዚ እዩ ተኣምር፣ እዚ እዩ ጭብጢ ኢሉ፣ እተን ኣላህ ስብሓነሁ ወተዓላ ዝሃቦ ዓበይቲ ጭብጥታት፣ ዓበይቲ ተኣምር፣ እታ በትሩ ናብ ተመን ለዊጥሉ፣ ተለዊጣ፣ ኢዱ ድማኒ ኣብ ትሕቲ ክዳኑ እትዩ፣ ብትሕቲ ጥቓ ትሽትሹ ማለት እዩ፣ ብትሕቲ ክዳኑ እትዩ ጻዕዳ ተመሊሳ ኣርእይዎ ማለት እዩ። ግን ፍርዖን እዚ ኩሉ እናረኣየ ከሎ ጸማም እዝንን ዕዉር ዓይንን ሂቡ፣ فكذب وعصى። እዚ ነገር እዚ ሓቂ ኣይኮነን፣ ሕሶት እዩ ኢሉ ነጺግዎ። ከምኡ እውን ትእዛዝ ኣላህ ስብሓነሁ ወተዓላ ኣይተኸተለን። ክሒዱ ንሙሳ ዓለይሂ ሰላም ነጺግዎ። فكذب وعصى፣ فكذب وعصى፣ እሱ ጥራይ እውን ኣይኮነን። ثم أدبر يسعى፣ ከም እንደገና እውን ኣንጻር እዚ ዳዕዋ እዚ ጎስጓስ ንኽገብር ኣንጻሩ ንኽቃለስ ጀሚሩ ማለት እዩ። ነቶም ሰራዊቱ ይኹን ነቶም ንዕኡ ንኸምኡን ዝኣመሰሉ ነቲ ናቱ ርእይቶ ዝድግፉ እውን ክእክብ ጀሚሩ። ثم أدبر يسعى፣ ዝባኑ ሂቡ ነቲ ዳዕዋ እንታይ ገይሩ? ናብቲ ሰሓራ፣ ናብቶም ሳሕሪን ዝበሃሉ ናብኦም ተወጂሁ። ምእንቲ ምንታይ? ነቲ ዳዕዋ ናይ ሙሳ ዓለይሂ ሰላም ደው ንኸብል። ግን እንሻ ኣላህ ሎም መዓልቲ ግዜ ስለ ዝኣኸለና ኣብ ዝመጽእ ዘሎ ደርሲ ክንምልኦ ኢና። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا، وصلى الله على نبينا محمد وعلى آله وصحبه وسلم. ክሳብ ዝመጽእ ዘሎ ሰሙን ንራኸብ፣ ብድሓን ኩኑ እናበልኩ ይፋነወኩም። السلام عليكم ورحمة الله وبركاته. መደብ ተፍሲር እናቐጸልና ኢና። ኣብ ዝሓለፈ ደርስና እውን ሱረቱ ናዚዓት ክንፍስር ክንትንትን ጀሚርና ነርና፣ ግን ግዜ ስለ ዝኣኸለና ከይወዳእናያ ኣብ መንጎ ኣቋሪጽናያ። ሎሚ እንሻ ኣላህ ተዓላ ነዛ ሱራ እዚኣ ኣብዛ ደርሲ እዚኣ ክንምልእን ክንውድእን ክንፍትን ኢና። ኣላህ ስብሓነ ወተዓላ ብደገፉን ሓገዙን እውን ምሳና ንኽኸውን ዱዓ እናገበርና እነሀ ደርስና ንጅምር። ኣላህ ስብሓነ ወተዓላ ከምቲ ዝጠቐስናዮ ኣብ ዝሓለፈ ሰሙን፣ ኣብቲ ዝሓለፈ ደርሲ፣ ነቢላህ ሙሳ ዓለይሂ ሰላም ንፊርዖን ከይዱ እቲ ዝግባእ ጭብጥታት መርትዖታት ኣቕሪቡሉ፣ ግን ፊርዖን ነዚ ነገር እዚ ከም ዘይተቐበለ፣ ከም ዝነጸገ፣ ንሱ ነጺጉ ጥራይ ዘይኮነ፣ እንታይ ደኣ ኣንጻር እዚ መጺዎ ዘሎ ጻውዒት ንኽቃለስን ንዕኡ ንኽብርዕንን ንዕኡ ንኽምክትን ድሉውን ኮይኑ ተንቀሳቐሰ። ثم أدبر يسعى فحشر فنادى። ኩሉ ኣብ ህዝቡ ከይዱ ንኩሎም ጸዊዕዎም ማለት እዩ። ጸዊዑ እንታይ ኢሉ፣ እንታይ ዝብል ጻውዒት ኣመሓላሊፉ? فقال أنا ربكم الأعلى። ኣንቱም ህዝበይ፣ ኣነ እኮ እየ ናህኩም ጎይታ፣ እቲ ዝልኡል ጎይታኹም ኣነ እየ ኢሉ ተዛሪቡ ማለት እዩ። ፍጹም ካልእ ጎይታ የብልኩምን ማለት እዩ። ንሱ ጎይታ ኮይኑ ህዝቡ ንዕኡ ንኸምልኽ እዩ ድልየቱ ስለ ዝነበረ፣ ነዚ ድማ ጻውዒት ገይሩ መሓላሊፉ። ቅድሚ እዚ ቃል እዚ ምባሉ እውን ما علمت لكم من إله غيري ኢሉ ቅድሚ 40 ዓመት ተዛሪቡ ነይሩ። ብጀካይ ወይ ከዓ ብጀካ ኣነ ካልእ ጎይታ ከም ዘለኩም ኣይፈልጠልኩምን እየ ኢሉ እውን ተዛሪቡ ነይሩ እዩ። እዚ ምስ ገበረ፣ ከምዚ ዓይነት ዘረባ እዚ እውን ምስ ተዛረበ፣ ኣላህ ስብሓነሁ ወተዓላ እዚ ሰብ እዚ መጠንቀቕታ መጺዎ፣ ልኡኽ መጺዎ፣ እሞ ኸኣ ነጺጉ፣ ነጺጉ ጥራይ ዘይኮነ ኣንጻሩ ክምክት፣ ኣንጻሩ ክቃለስ ምስ ተረኸበ፣ ኣላህ ስብሓነሁ ወተዓላ እውን ሙሉእ ዘይጉዱል ዕድል ሂቡ፣ ግዜ እውን ምስ ሃቦ፣ ግን ፊርዖን ጉዕዞኡን ጥፍኣቱን ምስ ቀጸለ፣ ኣላህ ስብሓነሁ ወተዓላ ድማ እቲ ዝግባእ መቕጻዕቲ ኣውሪዱሉ። كما قال الله سبحانه وتعالى: فأخذه الله نكال الآخرة والأولى። ኣላህ ስብሓነሁ ወተዓላ ነዚ ሰብ እዚ እቲ መቕጻዕቲ ኣውሪዱሉ። ስለምንታይ? ዝገብሮ ዝነበረ ገበን ዓቢ ገበን ስለ ዝኾነ ክቕጻዕ እውን ነይርዎ ማለት እዩ። فالله سبحانه وتعالى ናይ ኣዱንያን ናይ ኣኼራን እቲ ዝግባእ መቕጻዕቲ ንዕኡ ቀጺዑ፣ ንኻልኦት ድማ ንዕኡ ዝኣመሰሉ እንተ ደኣ ኣለዉ ኮይኖም እውን ከም መፈራርሂ ንኽኸውን ኣላህ ስብሓነሁ ወተዓላ ብኸምኡ ቀጺዕዎ ማለት እዩ። ويوم القيامة بئس الرفد المرفود። ኢዘን ፊርዖን እቲ በዱንያ ከሎ ሒዝዎ ዝነበረ ኣብ ኣኼራ እውን ነቶም ደድሕሪኡ ዝጉስጉሱን ደድሕሪኡ ዝስዕቡ ዝነበሩን ኣላህ ስብሓነሁ ወተዓላ ኣብ ኣዱንያ ቀጺዕዎም፣ ኣብ ኣኼራ ድማ ደድሕሪኡ እናኸዱ ከለዉ ኣብኡ እውን ክቐጽዖም እዩ። ብፊርዖን ተመሪሖም እውን ክመጹ እዮም ማለት እዩ። فالله سبحانه وتعالى እቲ መቕጻዕቲ ናይ ኣዱንያን ናይ ኣኼራን ንዕኡ ከም ዝገበሮ ኣላህ ስብሓነሁ ወተዓላ ድማ እዚ እውን ንኹሉ ወዲ ሰብ መለበሚ ንክኸውን ኣላህ ስብሓነሁ ወተዓላ ከም ዝጠቕሶ ዘሎ እውን ከም ተገብረ እውን ይሕብረና። إن في ذلك لعبرة لمن يخشى። እዚ ዝሰማዕናዮ ዛንታ ናይ ፍርዖን እቶም ዝረኣይዎ እውን ኣብቲ ግዜኡ ዝነበሩ ንሕና እውን እዚ ዛንታ እዚ ዝጸናሓና ስለምንታይ እዩ ኣላህ ስብሓነ ወተዓላ ዝነግረና ዘሎ? ዒብራ ንኽኾነና፣ መለበሚ ንኽኾነና፣ በቲ ዝሰማዕናዮ ለቢምና እቶም ዝጋገዩን ዝኽሕዱን ዝነበሩ ዘጓነፎም ሽግራት ንዕኡ ርኢና ንሕና ክንጥንቀቕ፣ ኣብቲ ናቶም ጌጋ ንኸይንወድቕ፣ ከምቲ መለበሚ ኣይግበርካ ዝበሃል መለበሚ ድማ ኣየስእንካ። ስለዚ እዚ መለበሚ እዩ ኣላህ ስብሓነ ወተዓላ ዝበና ዘሎ። እንቋዕ እውን መለበሚ ኣይገበረና ኢልና ናብ ጎይታና ምእንቲ ንኽንምለስ እዚ ኩሉ ኣላህ ስብሓነ ወተዓላ ይሕብረ። إن في ذلك لعبرة لمن يخشى። ብሓቂ ትፈራህ ረቢ እዚ ሕጂ መለበሚ ክኾኖ እዩ። ግን እንተ ደኣ ክሒዳ ኮይኑ ንሱ መለበሚ ክኸውን እዩ ደኣ እምበር በዚ ከም ዝኣመሰለ ኣይልብምን እዩ። ላኪን ኣላህ ስብሓነ ወተዓላ ነቶም ፈራህቲ ኣላህ ስብሓነ ወተዓላ ነቶም ናይ እምነት ድልየት ዘለዎም እዚ ነገራት እዚ መለበሚ ክኾኖም ከም ምዃኑ እዚ ቁርኣን እዚ ውሪዱሎም። እዚ ከም ዝኣመሰለ ዛንታታት እውን እነሀ ኣላህ ስብሓነ ወተዓላ ኣብ እዛ ሱራ እዚኣ ጥራይ ዘይኮነ ኣብ ብዙሕ ሱራታት እውን ነጊሩና እዩ። ثم يقول الله سبحانه وتعالى: أأنتم أشد خلقا أم السماء بناها። ኣላህ ስብሓነ ወተዓላ ንወዲ ሰብ ብጣዕሚ ድኹም ከም ምዃኑ፣ ኣላህ ስብሓነ ወተዓላ ኣይኮነን ንዓኻ ኣንታ ወዲ ሰብሲ ነቲ ካባኻ ዝሕይልን ካባኻ ዝዓብን ኣላህ ስብሓነ ወተዓላ ፈጢርዎ እንድዩ። أأنتم أشد خلقا፣ እስኹም ዶ ንዓኹም ንምፍጣር ዶ ይኸብድ ወይስ ንሰማይ፣ ነዛ ሰማይ ትርእይዋ ዘለኹም እዛ ጠፈር ኣብ ልዕሌኹም ዘላ ዕብየታ ይኹን መልክዓ ይኹን፣ እቲ ኣብኣ ዘሎ፣ ኣብዚ ልዕሊ ሰማይ ዘሎ፣ ኣብዚ ጠፈር ዘሎ፣ ኣብዚ ሃዋሁ ዘሎ ኩሉ ከዋኽብቱን ኩሉ ጸሓዩን ወርሑን በብዓይነቱ ፍጡራት ዘለዎ፣ እዚ ዶ ይኸብድ ወይስ ንወዲ ሰብ ምፍጣር? ኣላህ ስብሓነ ወተዓላ أأنتم أشد خلقا أم السماء بناها። ኣላህ ስብሓነ ወተዓላ እኮ እዩ ነዛ ሰማይ እዚኣ ኩላ ባዕሉ እዩ ነዲቕዋ። رفع سمكها فسواها። ኣላህ ስብሓነ ወተዓላ ድማ ልዕሌኹም ላዕሊ ገይርዋ። ክትሪኣ ከለኻ ድማ ብከዋኽብቲ ኣመላኺዕዋ። እሞ እዚ ኩሉ ነገራትሲ መን እዩ ገይርዎ? እዚ ኩሉ ነገራት ቀሊል ዶ ኮይኑ ካብቲ ነብስኹም ዶ ይብርትዕ? ወዲ ሰብ እዚ ኣብ ጠፈር ዘሎ፣ ኣብ ላዕሊ ዘሎ ናይ ከዋኽብትን ናይ ሰማያትን ናይ ፕላኔታትን ኩሉ ነገራት ከመይ ገይሩ ከም ተኸልቀ፣ እቲ ኣብኡ ዝንቀሳቐስ፣ እቲ ናቱ ዕብየት ክርኢ እንከሎ፣ እዛ ነብሱ ክሳዕ ክንደይ ድኽምትን ሰነፍን ከም ምዃናስ ክፈልጥ ይኽእል እዩ። እቶም ተመራመርቲ፣ እቶም ሊቃውንቲ ንዕኦም እንተ ደኣ ሓቲትካ፣ እዞም ናይ ሃዋሁ፣ ናይ ሰማይ፣ ናይ ከዋኽብቲ ዝመራመሩ፣ ወዲ ሰብሲ ምስቲ ካልእ ፍጥረት ክሳዕ ክንደይ ሓይሊ ኣለዎ፣ ወይ ከኣ ክነመዛዝኖ እንተ ደኣ ኮይና ክሳዕ ክንደይ ከመይ ጌርኩም ትርእይዎ እንተ ደኣ ኢልካዮም፣ ወዲ ሰብ ወላ ሓንቲ ከም ዘይኮነ ክርድኣካ ይኽእል ማለት እዩ። ፈላህ ስብሓነ ወተዓላ የዘኻኽረና ኣሎ ማለት እዩ። ኣንታ ወዲ ሰብ፣ ንዓኻ ንምፍጣር ኣነ ከም እንደገና ክኸልቀካ፣ መጀመርያ ፈጢረካ፣ ከም እንደገና እውን ከተንስኣካ እየ። ስለዚ እቲ ፍጥረትካ እውን እንደገና ንዓኻ ንምትንሳእ እውን ከቢድ ነገር ጌርካ ኣይትውሰዶ። ኣላህ ስብሓነ ወተዓላ ካባኻ ዝዓብዩን ካባኻ ዝኸብዱን ነገራት ፈጢሩ እዩ ኢሉ የዘኻኽረና ኣሎ ማለት እዩ። رفع سمكها فسواها وأغطش ليلها وأخرج ضحاها። ኣላህ ስብሓነ ወተዓላ እውን ነዛ ዓለም እዚኣ ለይቲ ገይሩላ ጸልማት፣ ጸልማት እውን ተወዲኡ እንታይ ንርኢ ማለት እዩ? ብርሃን ንርኢ ማለት እዩ። ፈላህ ስብሓነ ወተዓላ ከምዚ ገይሩ ኸሊቕዎ ማለት እዩ። እዚ ዓለም እዚ፣ እዚ ሰማይ፣ እዚ ሃዋሁ ኩሉ ለይቲ ኣለዎ ንርእየሉ ብርሃን ገይሩልና፣ ጸልማት እውን ዝሽፍነሉ ሰዓታት ገይርዎ ኣላህ ስብሓነ ወተዓላ፣ ስነ ስርዓት ዝሓዘ ደንቢ ዘለዎ ገይሩ ፈጢርዎ ኣላህ ስብሓነሁ ወተዓላ። رفع سمكها فسواها وأغطش ليلها وأخرج ضحاها والأرض بعد ذلك دحاها። ኣላህ ስብሓነሁ ወተዓላ ድሕሪኡ እውን ነዛ መሬት እዚኣ እቲ ናታ ሽሻያት ከም ተውፅእ ገይርዋ ማለት እዩ። እንታይ ገይሩ? أخرج منها ماءها ومرعاها። እዛ ኣያ እዚኣ ነታ ዝሓለፈት ኣያ እትትንትን ማለት እዩ። والأرض بعد ذلك دحاها። እንታይ ማለት እዩ ደሓሃ እንተ ደኣ ተባሂሉ፣ መን እያ ትፍስራ ዘላ ትንትንትና? እዛ ብድሕሪኣ ትስዕብ ዘላ ኣያ ትንትንትና ማለት እዩ። أخرج منها ماءها ومرعاها። ኣላህ ስብሓነሁ ወተዓላ ነዛ መሬት እዚኣ ድማ እቲ ናታ ሃብትን እቲ ኣብ ውሽጣ ዘሎ ፍጥረታት፣ ፍጡርን ማለት ማያ ይኹን ካልእ ዓይነት ሃብታ ድማ ኣላህ ስብሓነሁ ወተዓላ ከም ተውፅእ ገይርዋ ማለት እዩ። ፈላህ ስብሓነሁ ወተዓላ፣ እዛ መሬት መጀመርያ ቅድሚ ሰማይ ኸሊቕዋ፣ ግን እቲ ኣብኣ ዘሎ ሃብትን ሽሻያትን መዓስ እዩ ኸሊቕዎ? ኣላህ ስብሓነሁ ወተዓላ ብድሕሪ ሰማይ ምኽላቕ ኸሊቕዎ ማለት እዩ። والجبال أرساها። ኣላህ ስብሓነሁ ወተዓላ ኣኽራናት እውን ኣብዛ መሬት እዚኣ ሸኺልዎን ማለት እዩ። ክሸኽሎን ከሎ ምእንቲ ምንታይ? ነቲ መሬት ቀጥ ንኸብል ኣላህ ስብሓነሁ ወተዓላ እዚ ጎቦታት እዚ ኸሊቑ ማለት ቀጥ ከም ዘብል ነዛ መሬት ገይርዋ ማለት እዩ። والجبال أرساها أي قررها وثبتها፣ ቀጥ ኣቢልዋ ማለት እዩ። ነቀይ ከም ዘይትብል፣ ከም ዘይትንቀሳቐስ ገይሩ ማለት እቲ ኣኽራናት ንገዛእ ርእሱ እዛ መሬት እዚኣ ሚዛና ሒዛ ከም ትንቀሳቐስ ኣላህ ስብሓነሁ ወተዓላ ገይርዋ ማለት እዩ። ከም ሽካል ኮይኑ ነዛ ኣኽራናት እዝን ጎቦታትን ገይሩላ ኣላህ ስብሓነሁ ወተዓላ። والجبال أرساها متاعا لكم ولأنعامكم። ኣላህ ስብሓነሁ ወተዓላ እዚ ኣብ መሬት ኩሉ ዝኸለቆ ሽሻያት፣ እቲ ኣብ ውሽጣ ተሓቢኡ ዘሎ ከም ዝወፅእ ዝገበሮ፣ ዝተፈላለየ ወሓዚ፣ ዝተፈላለየ ዘራእቲ፣ ዝተፈላለየ ሳዕርታት፣ ዝተፈላለየ ኣታኽልቲ፣ ዝተፈላለየ ፍሩታታት፣ ኣላህ ስብሓነሁ ወተዓላ ገይሩላ፣ ከምኡ እውን ጎቦታትን ኣኽራናትን ገይሩ። እዚ ኩሉ ንምንታይ እዩ ኣላህ ስብሓነሁ ወተዓላ ፈጢርዎ ዘሎ? ንስኹም ኣንቱም ደቂ ሰባት ኣብዛ ዱንያ እዚኣ ጽቡቕ ንኽትነብሩ፣ ብሽሻይ ንኽትነብሩ፣ ገለ ከይጎደለኩም ኣላህ ስብሓነሁ ወተዓላ ሽሻያት ሂቡኩም ሙሉእ ዘይጉዱል። ስለዚ ንዓኹም ይኹን ነተን ዝሃበኩም እንስሳታት እውን ምቹእ ዝኾነ መሬት፣ ምቹእ ዝኾነ መንበሪ ረኺበን ንኽነብራ እሞኒ ብሰላም ንኽትረኽቡ፣ እቲ ኣላህ ስብሓነሁ ወተዓላ ዝኣዘዘኩም ከኣ ብድሕሪኡ ንኽትምእዘዙ ኣላህ ስብሓነሁ ወተዓላ እዩ ኸሊቑኩም። ግን ጽባሕ ንግሆ ድማ የውም ኣልቅያማ ኣሎ። እዚ ኩሉ ተኸሊቑን ተፈጢሩን፣ ሰማይን መሬትን ተፈጢሩ፣ ኣንታ ወዲ ሰብ እውን ኣብ ልዕሊኣ ኣብ ዝባና ተፈጢርካ፣ እዚ ኩሉ ተረኺቡ ዘሎ ድማ መዓልቲ ቅያማ ኣሎ፣ ኩሉ ዝበታተነሉ፣ ኩሉ ዝጠፍኣሉ፣ ኩሉ ዝበርሰሉ። فإذا جاءت الطامة الكبرى። طامة الكبرى መን እያ? يوم القيامة። ኣሰንባዲት ስለ ዝኾነት፣ ከምዚ ሙሲባ፣ ከምዚ ዓቢ ሽግር ስለ ዝኾነት፣ ኣላህ ስብሓነሁ ወተዓላ ጣማ ሰሚዋ ማለት እዩ። እታ ዝዓበየት እሳ እያ እውን፣ ካብኣ ዝዓቢ መዓት እውን የለን። እታ ዝዓበየት መዓት ትኸውን ማለት እዩ። فإذا جاءت الطامة الكبرى፣ والله سبحانه وتعالى ኣብ ካልእ ኣያ እውን እንተ ደኣ ርኢና፣ قال والساعة أدهى وأمر። يوم القيامة ማለት እዩ። ሳዓ መዓልቲ ምጽኣት ዝበኣሰን ዝኸፍአን ዝመረረን እዩ። ማለት ሽግራት ናታ፣ እቲ መዓት ናታ ቀሊል ከም ዘይኮነ፣ ምስ ዝኾነ ይኹን ናይ ኣዱንያ መዓት ከተመዛዝኖን ከተቀራርቦን ኣይትኽእልን ኢኻ። فالله سبحانه وتعالى فإذا جاءت الطامة الكبرى፣ ዝኾነ ይኹን መዓት ኣብ ኣዱንያ ዝወርደካ ናይ የውም ኣልቅያማ እንተ ደኣ ዘይኮይኑ፣ ኣብ ቅድሚ ናይ የውም ኣልቅያማ ንእሽተይ ማለት እዩ። فإذن الطامة الكبرى፣ እታ ዝዓበየት መዓት ኣየነይቲ እያ? እዛ ናይ የውም ኣልቅያማ መዓት እያ። እሞኒ ተጠንቀቑ እዩ ዝብለና ዘሎ ኣላህ ስብሓነሁ ወተዓላ። ሽዑ እውን እሳ ምስ ትመጽእ ከላ ወዲ ሰብ እንታይ ይኸውን? يوم يتذكر الإنسان ما سعى። يوم يتذكر الإنسان ما سعى። ኣብዛ መዓልቲ እዚኣ እሳ ምስ መጸት ሽዑ ትዝ ክብሎ እዩ፣ ክዝክር እዩ። ኣነ እንታይ ገብር ነይረ? ህይወተይ ኣብ ምንታይ ኣሕሊፈዮ? ተግባራተይ ሰናይ ድዩ እከይ ኢሉ ሽዑ ትዝ ክብሎ እዩ፣ ክዝክር እዩ። ምዝካር ግን ኣይጠቕመካን እዩ። ዘሕለፍካዮ እንተ ደኣ ዘየለ ኮይኑ ምዝካር እኹል ኣይኮነን። ግን እንታይ ደኣ እታ ነፍሲ ኩሉ ግዜ እንታይ እያ ትብል? ኣብቲ መዓት ምስ ተረኸበት፣ መዓት ምስ ወረደ፣ ሽዑ ያ ሬት፣ ሽዑ ያ ሌት እናበለት፣ ብኻባ ከምዚ ነይሩ፣ ብኻባ ከምዚ ገይረ እናበለት ክትዛረብ እያ ትጅምር። ግን እዚ ኩሉ ጠቓሚ ኣይኮነን። يوم يتذكر الإنسان ما سعى وبرزت الجحيم لمن يرى። ሽዑ ድማ እዛ እሳት እታ ጀሒም ትበሃል፣ እታ እሳተ ጀሃነም ድማ ኣብ ቅድሚ ዓይንኻ ሽዑ ክትሪኣ ኢኻ። ንኹሉ ወዲ ሰብ ክትረኣዮ እያ፣ ኣይትሕባእን እያ። فأما من طغى وآثر الحياة الدنيا፣ እቲ ኣብ ኣዱንያ እንከሎ ክሕደት ዝመረጸ፣ ትዕቢትን ክሒዳን ዝነበረ፣ ኣላህ ስብሓነሁ ወተዓላ ሽዑ እዚ ሰብ እዚ ንኹሉ ናይ ኣኼራ ረሲዑ ኣዱንያ ጥራይ ኣድሂቡ፣ ንዱንያ ጥራይ ኣድሂቡ ልቡ ኩሉ ዝሃባ፣ ጉዳይ ናይ ዲኑ ገዲፉ ጥራይ ረብሓ ናይ ኣዱንያ ቀዳምነት ዝሃበ፣ እዝን እዝን እዩ ኣላህ ስብሓነሁ ወተዓላ ዝእዝዝ ክትብሎ እንከለኻ፣ መኽሰብ ናይ ኣዱንያ ሪኡ ትእዛዝ ኣላህ ስብሓነሁ ወተዓላ ክጥሕስ እንከሎ፣ እዚ እዩ ኣላህ ስብሓነሁ ወተዓላ فأما من طغى وآثر الحياة الدنيا ዝብለና ዘሎ። ጉዳይ ኣኺራኡ ኣብ ክንዲ ዝሕሉ፣ ጉዳይ ኣዱንያ ሓልዩ ትእዛዛት ኣላህ ስብሓነሁ ወተዓላ ዝጠሓሰ እንታይ ይኸውን እዚ ሰብ እዚ? يقول الله سبحانه وتعالى فإن الجحيم هي المأوى። እዚ ሰብ እዚ እታ ዓዱን እታ ቦትኡን እታ መዕለቢቱን እታ እትሓቕፎ ቦታን እሳተ ጀሃነም እያ። فإن الجحيم هي المأوى። መጨረሽትኡ ናብኣ እዩ። ኣዱንያ እንዲ መሪጹ ኣኼራ ረሲዑ፣ እነሀልካ ሕጂ እቲ ናይ ኣኼራ ግዜ ስለ ዝመጸ፣ ኣዱንያ እቲ ሙትዓ ናታ፣ እቲ ደስታ ናታ ወሲድካዮ ኢኻ፣ ኣኼራ ግን ደስታ ናታ የገደሸካን፣ ስለዚ ንዓ ኣብቲ ስቓይ እቶ ተባሂሉ ኣላህ ስብሓነሁ ወተዓላ በዛ እሳተ ጀሃነም የሳቕዮ ማለት እዩ። فإن الجحيم هي المأوى። ኣብኣ እውን ይነብር፣ ኣብኣ ዝብላዕ እንተ ደኣ ረኺቡ ካብቲ ኣብኣ ዝርከብ ሰብ እሳተ ጀሃነም ዝበልዕዎ ዝያዳ ዝጎድኦምን ዘይጠቕሞምን እንተዘይኮይኑ ካልእ ዝብላዕን ዝስተን ዘይብላ ኣብኣ ይድርበ ማለት እዩ። በንጻሩ ግን وأما من خاف مقام ربه ونهى النفس عن الهوى፣ እቲ ፈራህ ረቢኸ፣ እቲ ንጎይታ ንኣላህ ስብሓነሁ ወተዓላ ዝፈርህ ዝነበረ፣ ኣብ ቅድሚ ኣላህ ስብሓነሁ ወተዓላ ደው ምስ በልኩስ እንታይ ክገብር እየ፣ ከመይ ገይረ እዚ መዓልቲ እዚ ክሰግሮ እየ ዝብል ዝነበረ፣ ነብሱ ድማ ካብ ኩሉ ጌጋታት፣ ካብ ኩሉ ገበናት ዝሓለወ፣ ونهى النفس عن الهوى። ኣብ ዱንያ ከሎ ነዛ ነብሱ እዚኣ ቆጻጸራ ነይሩ ማለት እዩ። ምእንቲ ከይትጋገ፣ ኣንቲ ነፍሰይ ትሕሸኪ፣ እዚ ናይ ዱንያ ነገር ኣየዐሽኺ። ምናልባሽ እዛ ነብሱ ኣዕሩኹ ንዓ በዚ ንዓ በቲ ክብልዎ እንከለዉ፣ እታ ነፍሱ ምናልባሽ ገለገለ ንመስተ ንኽሰቲ ይኹን ወይ ከዓ ዝሙና ንኽፍጽም፣ ገንዘብ ሰብ ንኽበልዕ፣ ካልእ ነገራት ንኽገብር ምናልባሽ ትደፋፍኦ ትኸውን። ግን ንሱ ኣንቲ ነፍሲ ይሕሸኪ፣ እዚ ናይ ኣዱንያ ግልጽ ምልጽ ኣይትበሊ፣ ጽባሕ ንግሆ ኣሎ ራህዋ፣ እቲ ዝዓበየ ራህዋ፣ ንዕኡ ደኣ ተጸበዪ ኢሉ ንነፍሱ ብልጓም ክለጉም እንከሎ፣ እነሀ፣ وأما من خاف مقام ربه ونهى النفس عن الهوى ይብለና ኣላህ ስብሓነሁ ወተዓላ። الهوى ማለት እቲ ጥፍኣት ማለት እዩ። ጥራይ ዊንታ፣ ካብ ዊንታ ነፍሱ ንነፍሱ ዝሓለወ ኣላህ ስብሓነሁ ወተዓላ እዚ ሰብ እዚ እንታይ ክኸውን እዩ? فإن الجنة هي المأوى። ጀና እያ ናቱ መስፈሪትን መንበሪትን፣ ጀና እያ ናቱ ዓዲ ኣላህ ስብሓነሁ ወተዓላ ኣዳልዩሉ ዘሎ። وأما من خاف مقام ربه ونهى النفس عن الهوى فإن الجنة هي المأوى። እቶም ከሓድቲ እታ ዓዶም እታ መንበሪቶም እሳተ ጀሃነም ጀሒም ኮይኑ፣ እቶም ሙእሚኒን እቶም ፈራሃት ኣላህ ስብሓነሁ ወተዓላ ድማ በንጻሮም እታ ኣላህ ስብሓነሁ ወተዓላ ዘዳለወሎም ገነት ለምለም ፍስሃን ደስታን ሓጎስን ዝመልኣ ቦታ ናብኣ ኮይና ዓዶም ማለት እዩ። እሞ እዞም ክልቲኦም ኣበይ ናበይ? ሰማይን መሬትን ማለት እዮም። እቲ መዋእላዊ ስቓይ፣ መዋእላዊ መቕጻዕቲ ከጓንፎ እንከሎ፣ እቲ በዓል ጸጋም፣ እቲ ከሓዲ፣ እቲ ነዱንያ ቀዳምነት ሂቡ ንኣኼራ ረሲዑ ዝነበረ፣ እቲ ካልኣይ በንጻሩ እቲ ቀዳምነት ትእዛዛት ኣላህ ስብሓን ወተዓላ ጉዳይ ኣኼራ ገይሩ፣ እቲ ናይ ኣዱንያ ደስታን ሓጎስን ገዲፉ፣ ኩሉ ግዜ ኣቃልቦ ናቱ ናብ ናይ ኣኼራ ዝነበረ ሰብ ኣላህ ስብሓን ወተዓላ ድማ ኣብ ጀና የእትዎ ማለት እዩ። እሞ እዞም ክልተ ሰባት እቲ ሶም ዝረኸብዎ ፍልልይ ናቱ ሰማይን መሬትን ኮይኑ ማለት እዩ። ثم يقول الله سبحانه وتعالى: يسألونك عن الساعة أيان مرساها. መን እዮም እዚኦም? እቶም ከሓቲ ይሓቱ ንመን? ንነቢና ሙሓመድ ሰለላሁ ዐለይሂ ወሰለም። የውም ኣልቅያማስ መዓስ እያ? መዓስ እዩ ቆጸራኣ? መዓስ እዩ መዓልታ? ኢሎም ይሓቱ ማለት እዩ። ዘዳለውላ ከም ዘለዉ ወይ ከዓ ዘዳለዎ ነገር ከም ዘሎ ተመሲሎም ይሓቱ ማለት እዩ። እዛ መዓልቲ እዚኣ መዓስ እያ ትመጽእ? የውም ኣልቅያማ ኣሎ ትብለና ኣለኻ ያ ሙሓመድ፣ እሞ መዓስ እያ ትመጽእ ኢሎም ይሓቱ ማለት እዩ። فالله سبحانه وتعالى فيما أنت من ذكراها ይብሎ። ያ ሙሓመድ፣ ንስኻ ብዛዕባኣ እትፈልጦ ነገር የብልካን። ፍልጠታን እቲ መዓልታን እቲ ውሳነ ዝውሰነሉን ናይ መን እዩ? ናይ ኣላህ ስብሓነሁ ወተዓላ። ንስኻ ግን ጥራይ እዛ መዓልቲ እዚኣ ከም ዘላ ክትነግሮም ኣለካ። እዛ መዓልቲ እዚኣ ክትመጽእ ከም ምዃና ትሕብሮም ደኣ እምበር ካልእ ነገር የብልካን። ዝኾነ ይኹን ፍጡር እውን ብዛዕባኣ ዝፈልጦ ነገር ወይ ከዓ መዓስ እያ፣ ክንደይ ተሪፍዋ ኣሎ፣ እዚ ነገራት እዚ የለን። ክትመጽእ እንከላ ብዘይ ቆጸራ እያ ትመጽእ። ፍሉጣዊ መዓልቲ የብልናን። ثقلت في السماوات والأرض لا تأتيكم إلا بغتة يسألونك كأنك حفي عنها. እዛ መዓልቲ እዚኣ በغتة ማለት ፈጅኣ፣ ብዘይ ቆጸራ እያ ትመጽእ። إلى ربك منتهاها. ኣላህ ስብሓነሁ ወተዓላ እዛ ነገር እዚኣ ብጀካ ንሱ ካልእ ዝፈልጣ ከም ዘይብላ፣ ብጀካ ኣላህ ስብሓነሁ ወተዓላ መዓልታ ዝውስን እውን የለን። ጅብሪል ዓለይሂ ሰላም ናብ ነቢና ሙሓመድ ሰለላሁ ዐለይሂ ወሰለም መጺኡ ሕቶታት ከቕርብ እንከሎ፣ ካብቲ ሕቶታት ዘቕረቦ ናብ ነቢና ሙሓመድ ሰለላሁ ዐለይሂ ወሰለም ብዛዕባ የውም ኣልቅያማ፣ أخبرني عن الساعة፣ መዓስ እያ እዛ መዓልቲ እዚኣ እስከ ንገረኒ ኢሉ ጅብሪል ነቢና ሙሓመድ ሰለላሁ ዐለይሂ ወሰለም ሓተቶም። ነቢ ሰለላሁ ዐለይሂ ወሰለም ግን እንታይ ኢሎም መሊሶምሉ? እዛ መዓልቲ እዚኣ ما السائل عنها بأعلم من، النبي صلى الله عليه وسلم قال: من المسؤول عنها بأعلم من السائل. እቲ ትሓቶ ዘለኻ ያ ጅብሪል ካብቲ ዝሓትት ዘሎ ዝያዳ ፍልጠት የብሉን። ያ ጅብሪል፣ ኣነ ንስኻን ክልቴና ሓደ ኢና። እዛ መዓልቲ እዚኣ ንፈልጠላ ነገር የብልናን፣ መዓስ ከም ምዃና እውን ኣይንፈልጣን። ኢዘን እቶም መላኢካታት፣ እቶም ናብ ኣላህ ስብሓነሁ ወተዓላ ቀረባ ዝኾኑ ልኡኻን ናቱ፣ ኣብ መንጎኡን ኣብ መንጎ ባሮቱን ልኡኻን ዝገበሮም ምሩፃን ትእዛዛቱ ዝሰምዑ፣ ንሶም እኳ ንገዛእ ርእሶም እዛ መዓልቲ እዚኣ ዘይፈለጡ፣ እቶም ኣንብያ ካብ ሰይድና ኣደም ጀሚርካ ክሳዕ ነቢና ሙሓመድ ሰለላሁ ዐለይሂ ወሰለም ዝርከቡ ኩሎም ልኡኻን እዚኦም እውን እዛ መዓልቲ እዚኣ መዓስ ከም ምዃና ኣይፈልጥዋን እዮም። እቲ ናታ መዓልቲ ዝውስን ኣላህ ስብሓነሁ ወተዓላ እዩ። መዓስ ከም ምዃና እውን ኣላህ ስብሓነሁ ወተዓላ ጥራይ እዩ ዝፈልጣ ማለት እዩ። ላኪን ነቢ ሰለላሁ ዐለይሂ ወሰለም ወይ ኩሎም ኣንብያ እንታይ እዮም ዝገብሩ? ከምታ ኣላህ ስብሓነሁ ወተዓላ ዝበላ፣ إنما أنت منذر من يخشاها። ያ ሙሓመድ፣ ንስኻ ናትካ ግደ፣ ናትካ ሞያ፣ እዛ መዓልቲ እዚኣ ትመጽእ ከም ምዃና ሓብር፣ ኣጠንቅቕ። እቶም ፈራሃት ረቢ ድማ ክፈርሁ እዮም፣ ክጥንቀቑ እዮም። እዛ መዓልቲ እዚኣ ትመጽእ ከም ምዃና ዝኣምኑ ድማ ኩሎም እዛ መዓልቲ እዚኣ ክፈርህዋ እዮም። ስለዚ እዛ መዓልቲ እዚኣ መዓልቲ ረብሓን መዓልቲ ክሳራን፣ መን እዩ ረቢሑን መን እዩ ከሲሩን ዝፍለየላ መዓልቲ ስለ ዝኾነት፣ እዛ መዓልቲ እዚኣ እስኻ ትሕብር፣ እቲ ዝሰምዕ ድማ እንተ ደኣ በዓል እምነት ኮይኑ፣ ፈራህ ረቢ እንተ ደኣ ኮይኑ እውን ክቕበላካ እዩ። ثم يقول الله سبحانه وتعالى: كأنهم يوم يرونها لم يلبثوا إلا عشية أو ضحاها. እዚ ወዲ ሰብ እዛ የውም ኣልቅያማ መዓስ ደኣ ኣላ፣ እንታይ ደኣ ዶንግያ፣ መዓስ ከም ትመጽእ ደኣ ኣይትፍለጥን እያ ኢሉ ዝዛረብ ዘሎ፣ ጽባሕ ንግሆ ግን እዛ መዓልቲ እዚኣ ምስ መጸት፣ የውም ኣልቅያማ ምስ ተረኸበ፣ እንታይ እዩ ክብል እዚ ወዲ ሰብ እዚ? እሞ እንተ ኣዋና ደኣ ኣላ መጽያ? ክንደይ ዲና ጌርና ካብ ንመውት? كأنهم لم يلبثوا إلا عشية أو ضحاها። ሓንቲ መዓልቲ ወይ ከዓ ፍርቂ መዓልቲ ዝገበረት ኮይኑ ይስምዖም ማለት እዩ። ሽዑ እዛ መዓልቲ እዚኣ ምስ መጸት ማለት እዩ። እዚ ኩሉ መዓስ እያ أيان مرساها ኢሎም ተደናጉያ እንታይ ደኣ ኣለዉ ኢሎም ርሑቕ ኮይኑ ዝርእይዎ ዘለዉ። እምቧ ቀደም እዚ ኩሉ ዓመታት ሓሊፉ፣ እዚ ኩሉ ታሪኽ ሓሊፉ፣ እዞም ኩሎም ወለዶ ሓሊፎም እሞ ደኣ ኣበላ ክሳዕ ሕጂ እውን ንሪኦ ዘለና ኣብ ዓይንና ዝቐረበ ነገር የለን ዝብሉ ዝነበሩ፣ ጽባሕ ንግሆ ኣላህ ስብሓነ ወተዓላ ኩሎም ካብ ቀብሮም ምስ ተንስኦም እዛ መዓልቲ እዚኣ እውን ኣብ ቅድሚ ዓይኖም ምስ ረኣይዋ እንታይ ክብሉ እዮም? ንሕናስ ፍርቂ መዓልቲ ኢና ሜትና፣ ማለትሲ ካብ ንመውት ድሕሪ ፍርቂ መዓልቲ እያ እዛ ቅያማ መጽያ ኢሎም ከምዚ ኢሎም ክዛረቡ እዮም። كأنهم يوم يرونها، أي يرون يوم القيامة፣ يوم القيامة ምስ ረኣዩ ብዓይንቶም ሽዑ ኣብኣ ምስ ተረኸቡ لم يلبثوا إلا عشية أو ضحاها፣ ፍርቂ መዓልቲ ካብ ንግሆ ክሳዕ ቀትሪ ወይ ከዓ ናይ ኣጋምሸት እዩ ጥራይ ሓሊፉ ደኣ እምበር ካልእ ግዜ ነዊሕ ግዜ ኣይነበረን ኢሎም ክዛረቡ እዮም ይብል ኣላህ ስብሓነሁ ወተዓላ። ሽዑኡ ግን እዚ ዘረባ እዚ ጠቓሚ ኣይኮነን። እቲ በዓል ኢማን፣ እቲ ፈራህ ረቢ ዝነበረ፣ እዛ መዓልቲ እዚኣ ትመጽእ ከም ምዃና ዝፈልጥ ዝነበረ፣ ኣላህ ስብሓነሁ ወተዓላ ንዕኡ ዘስመረሉ ክትጠቕሞ እያ እዛ መዓልቲ እዚኣ ክረብሕ እዩ። እቲ ካልኣይ ግን፣ እቲ ውርደተኛን እቲ ከሓዲ ግን፣ እዛ መዓልቲ እዚኣ መዓልቲ ጣዕሳ ክትከውን እያ። ነስኣል ኣላህ ስብሓነሁ ወተዓላ፣ ንጎይታና ዱዓ ንገብር፣ ኣብዛ መዓልቲ እዚኣ ሕጉሳት ንኽንከውን። ኣላህ ስብሓነሁ ወተዓላ እውን ኣብዚ መዓልቲ እዚ ካብቶም ኣህለል ጀና ንኽገብረና ዱዓ እናገበርና፣ ናይ ሎሚ ደርስና በዚ ይድምደም። ክሳዕ ዝመ ዘሎ ደርሲ ንራኸብ፣ ብደሓን ኩኑ። ወሰላሙ ዓለይኩም ወረሕመቱላሂ ወበረካቱ።